ቋንቋ ፍቕሪ። ስነ ልቦናዊትን ፍልስፍናዊትን ንነባሪ ፍቕራዊ ዝምድና ዝዳሰሰት መጽሓፍ። ትርጉም ፍትሓዊ እስጢፋኖስ። ቋንቋ ፍቕሪ። ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ መደባት ሲነማ ሰመረ፣ ከመይ ኣለኹም? ብትህቡና ዘለኹም ድጋፍ ኣዚና ኢና ነመስግነኩም። ወትሩ ድማ ድጋፍኩም ንኸይፍለየና፣ ሞራልኩም ከይጎድለና ለበዋና ነመሓላልፍ። ኣብ ዝሓለፈ ንኣካላዊ ምትንኻፍ ዝዳህሰሰ ኣብ መበል 20 ክፋል ስነ ልቦናዊትን ፍልስፍናዊትን መጽሓፍና ቋንቋ ፍቕሪ ዳህሲስና ነርና። ናይ ጴጥሮስን ሳባን ናይ ሓዳር ኩነታቶም እውን ናባኻትኩም ኣቢልና ነርና። ንሕጂ ኣብ መበል 21 ክፋል ድማ ቋንቋ መጻምድትና ኣካላዊ ምትንኻፍ ምስ ዝኸውን እንታይ ክንገብር ኣለና ዝብሉ 10 ነጥብታትን ካልእን ሒዝና መጺና ኣለና። ከም ወትሩ ርእይቶኹም ኣብ ኮመንት ኣስፍሩልና። ላይክ፣ ሳብስክራይብ፣ ሼር እውን ኣይትብቀወልና ኢኹም። ንዓና ዘይኮነ ንመን ክኾነኩም እዩ? ዋ ሃየ እሞ ናብ መበል 21 ክፋል ክንሰግር ኢና። ሰናይ ምክትታል። ቋንቋ መጻምድትና ኣካላዊ ምትንኻፍ ምስ ዝኸውን፣ ሓደ፣ ካብ ስራሕ ንገዛ ወይ ናብ ዕድጊ ብሓንሳብ ምስ እትወጹ ናይ ግድን ብእዳዉ ምሓዝ ዘክሩ። ክልተ፣ ብሓንሳብ መግቢ ኣብ እትበልዕሉ ግዜ ብብርክኻ ይኹን ካልእ ኣካላትካ መጻምድትኻ ምትንካፍ ኣይትረስዕ። ሰለስተ፣ ንመጻምድትኻ ካብ ኮፍ ዝበለቶ ኣተሲእካ ማዕረ ክንደይ ከም ዘፍቅረኪ ትፈልጢ ዶ ብምባል ሓቒፍካን ሕቖኣ እናደረስካን ፍቕርኻ ግለጽ። ጥንቁቕ ዝኾነ ምትንኻፍ ብምክያድ ስምዒታታ ብምብርባር ናብ ካልእ ክትቅጽል ትኽእል ኢኻ። ኣርባዕተ፣ መጻምድትኻ ኮፍ ኢላ እንከላ ብድሕሪኣ መጺኻ ናይ መንኩብ ማሳጅ ግበር። ክሳብ መጻምድትኻ ከተቋርጽ እትነግረካ ንከባቢ 5 ደቂቕ ኣይተቋርጽ። ሓሙሽተ፣ ኣብ ጸሎት ኣብ ዘለናሉ እዋን ኢድ መጻምድትና ሒዝና ጸሎትና ነብጽሕ። ሽዱሽተ፣ ንጾታዊ ርክብ ድሌት ከም ዘለካ መጻምድትኻ ብእትርድኣካ መንገዲ ንገር። ነቲ መድረኻት ብኣካላዊ ምትንኻፍ ክሳብ ስምዒታት መጻምድትኻ ዝለዓል ተናኽፋ። እዚ ብኣፋ ክትነግረካ ኣይትጸበ። ረስኒ ኣካላታን እስትንፋሳን ባዕሉ ክሕብረካ እዩ። ሸውዓተ፣ ነብስኻ ክትሕጸብ ኣብ እትዳለወሉ እዋን ንመጻምድትኻ ምሳኻ ዝሕጸብ ሰብ ከም ዘድልየካ ምንጋር ኣይትረስዕ። ሸሞንተ፣ ኣብ መኪና ኣብ እትህልወሉ ግዜ ኣካላት መጻምድትኻ ከም ኣካላትካ ተናኸፍ። ኣብ መኪና በይንኹም ምህላውኩም ግን ዘክር። ትሽዓተ፣ ኣብ ገዛኹም ኣጋይሽ ምስ ዝህልውኹም መጻምድትኻ ምሕቋፍ ከኣል። ዘይተጋነነ ኣካላዊ ምትንኻፍ ኣዘውትር። ልዕሊ ማንም ግዜ መጻምድትኻ ፍቕሪ ክስምዓ እዩ። ዋላ እውን ሰባት ኣብ ዘለውሉ ግዜ ንዓኺ እየ ዝርኢ ማለት እዩ። 10፣ መጻምድትኻ ንገዛ ኣብ እትመጸሉ ግዜ ካብቲ ንቡር ኩሉ ግዜ እትቕበላ ቦታ ንቕድሚት ቅርብ ኢልካ ሓቒፍካ ተቐበላ። እለሻ ቋንቋ ፍቕሪ። ድልያ ቀዳማይ ቋንቋ ፍቕሪ መጻምድትኻ ኣዝዩ ወሳኒ ረቋሒ እዩ። ምኽንያቱ ናይ ፍቕሪ ቆፎ ክትመልኣሉ እትኽእል እንኮ መንገዲ ንሱ ስለ ዝኾነ። ቆፎ ፍቕራ ክትመልእ ግድን ብቋንቋ ፍቕራ ክትዛረብ ኣለካ። እዚ ክኸውን ግን ቅድም ቀዳድም ንስኻ ቋንቋ ፍቕርኻ ክትፈልጥ ይግባኣካ። ሓሙሽተ ቋንቋታት ፍቕሪ ከም ዘለዉ ድሮ ፈሊጥካ ኣለኻ። ሓደ፣ ቃለ ምስክርነት። ክልተ፣ ብሉጽ ግዜ። ሰለስተ፣ ምቕባል ህያባት። ኣርባዕተ፣ ግብረ ሃዋርያን። ሓሙሽተ፣ ኣካላዊ ምትንኻፍ። ገለ ሰባት ናታቶም ናይ መጻምድቶምን ቋንቋ ፍቕሪ ብቕልጡፍ ይረኽብዎ። ገለ ኸኣ መዋእሎም ኣብ ምድላይ ይነብሩ። ምናልባት ከም ዘለዉ እውን ኣይፈልጡን። ከም ቦብ ቅልጡፋት ከኣ ኣይሰኣኑን ይኾኑ። ቦብ ነባሪ ኦሃዮ እዩ። ሓሙሽተ ቋንቋታት ፍቕሪ ከም ዘለዉ ምስ ሰምዐ ናባይ ቅርብ ኢሉ፣ "ካብዞም ክትብሎም ዝጸናሕካ ሓሙሽተ ቋንቋታት ፍቕሪ እንድዒ ኸኣ እምበር፣ እቶም ክልተ ንዓይ ሓደ እዮም።" ኣየኖት ክልተ? ኣካላዊ ምትንኻፍን ቃለ ምስክርነትን። ኣሃ፣ ኣካላዊ ምትንኻፍ ክትብል እንከለኻ ከመይ ማለትካ እዩ? ኣካላዊ ምትንኻፍ ደኣ ጾታዊ ርክብ እምበር። ከይተሰከፈ መለሰለይ። ክፍትሾ ኢለ ሕቶታት ቀጺለሉ። በዓልቲ ቤትካ ጸጉርኻ በጻብዕታ ክትድህስስ እንከላ ጽቡቕ ግብረ መልሲ ኣብ እትህበካ ግዜ ክትሓቑፈካን ክትስዕመካን እንከላ ጽቡቕ ይስምዓካ ዶ? እዋ፣ ይህናይ ዳ። እዚኣቶም ኩሎም ደስ ይብሉ። ብፍላይ ከኣ ስጋዊ ርክብ ከም ተፍቅረኒ የረጋግጸለይ እዩ። መለሰለይ ቦብ። ናይ ኣካላዊ ምትንኻፍ ጉዳይ ኣወንዚፈ ናብ ቃለ ምስክርነት ብምስጋር ሕቶታት ኣስዓብክሉ። ቃለ ምስክርነት ኣገደስቲ እዮም ክትብል እንከለኻስ ኣየኖት ቃላት እዮም ዝያዳ ደስ ዝብሉኻ? ዳርጋ ኩሎም ደስ ይብሉኒ እዮም። ብፍላይ እኳ እወታውያን እንተ ደኣ ኮይኖም። ማዕረ ክንደይ ጽቡቕ ትርኢት ከም ዘሎኒ ኣብ እትነግረኒ ግዜ፣ በሊሕን መስተውዓልን ምዃነይ፣ ንሓዳርና ክብል ብዘይተጎላባነት ከም ዝሰርሕ ክትነግረኒ እንከላ፣ ኣብ ስራሕ ገዛ ኣተኲረ ክሰርሕ እንከለኹ እወታውያን ርእይቶታት እንተሂባትኒ፣ ንኣብነት ምስ ደቅና ግዜ ክህልወኒ እንከሎ ከም እተፍቅረኒ እንተገሊጻትለይ፣ ንኣይ ልዕሊ ኩሉ ነገር እዩ። ስማዕ እንዶ ቦብ፣ ብንእሽቶኻ እንከለኻ እዚ እወታዊ ርእይቶታት ኣብ ስድራኻ ትረኽቦ ነይርካ ዶ? ጌና ምሕታተይ ቀጻሊ እዩ ዘሎ። ቀጻሊ እኮ ኣይኮነን፣ ዝበዝሐ ካብ ስድራይ ዝረኽቦ ዝነበርኩ ከምዚ ግበር ዝብሉ ትእዛዛት እዮም። ኣብ ህይወተይ ድሒረ እየ ኣድናቖት ክሰምዕ ጀሚረ። ንሱ ድማ ካብ በዓልቲ ቤተይ እዩ። ሕጂ እውን ክቕጽል እየ ቦብ። ንበል በዓልቲ ቤትካ ኩሉ ጾታዊ ድሌታትካ ተማልኣልካ ኣላ። ብዘይ ምቁራጽ ግቡእ ዝኾነ ስጋዊ ርክብ ተካይዱ ኣለኹም። እንተኾነ ግን ኣሉታዊ ቃላት፣ ነቓፊ ዝኾኑ ርእይቶታት ምስ እትህበካን ኣትሒታ ምስ ትገልጸካን ገና ከም ተፍቅረካ መስተውዓልካ ዶ? ኣይመስለንን። ኣዝየ ምተጎዳእኩን ከም ጥልመት ኣብ ሓዳር ምሓሰብክዎን። ብእውነት ብዘይ ቀልዓለም ምተጨነቕኩ። ስማዕ እንዶ፣ ከም ዝመስለኒ ናትካ ቀዳማይ ቋንቋ ፍቕሪ ቃለ ምስክርነት እዩ። ስጋዊ ርክብ ንዓኻን ንበዓልቲ ቤትካን ኣዝዩ ኣገዳሲ ነገር እዩ፣ ንዝኾነ ካልእ ሰብ እውን። እንተኾነ ግና ናይ በዓልቲ ቤትካ ቃለ ምስክርነት ዝያዳ ንዓኻ ስምዒታዊ ዕግበት ይህበካ ኣሎ። ምናልባት በዓልቲ ቤትካ ኣብ ቅድሚ ካልኦት ሰባት እንተ ትዝንጥለካ፣ ምስኣ ስጋዊ ርክብ ክትፍጽም ኣይምኽኣልካን ነይርካ። ምኽንያቱ እዛ ሰብ እዚኣ ምንጪ ስቓይ ትኸውን ስለ ዘላ። ቦብ እምበኣር ከምቲ ኩላትና ሰብኡት እንገብሮ ጌጋ እዩ ፈጺሙ። ዝበዝሑ ሰብኡት ስጋዊ ርክብ ንሳቶም ስለ ዝደልይዎ ቀዳማይ ቋንቋ ፍቕሮም ኣካላዊ ምትንኻፍ ይመስሎም። ንወዲ ተባዕታይ ጾታዊ ርክብ ኣካላዊ እዩ። ድሌታት ጾታዊ ርክብ ደቂ ተባዕትዮ ብምብህሃል ስፐርም ስለ ዝደፋፋእ። ስፐርም ንደገ ናይ ምውጻእ ደፋእታዊ ስምዒት ይፈጥር። ስለዚ ናይ ደቂ ተባዕትዮ ባህጊ ስጋዊ ርክብ ኣካላዊ ድርኺት ኣለዎ። ኣብ ጓል ኣንስተይቲ ናይ ስጋዊ ርክብ ባህጊ ስምዒታዊ ድፍኢት እምበር ኣካላዊ ድፍኢት ኣይኮነን። ስጋዊ ርክብ ንኽትፍጽም ዋላ ሓንቲ ኣካላዊ ደፋእታዊ ሓይሊ የብላን። እንታይ ደኣ ስምዒታዊ እምበር። ባህግታታ ዘበለ ኣብ ስምዒት ዝተመርኮሰ እዩ። እንተ ደኣ ካብ ኣፍቃሪኣ ወይ በዓል ቤታ ፍቕሪ ተሰሚዕዋ፣ ኣድናቖት እንተረኺባን ተመስጊናን፣ ባህጊ ኣካላዊ ምትንኻፍ ንጾታዊ ርክብ ክስምዓ ይጅምር። እንተዘይኮይኑ ብዘይ ስምዒታዊ ምልዕዓላትን ፍቕርን ባህጊ ጾታዊ ርክብ ክስምዓ ኣይክእልን። በዚ መሰረት እምበኣር ወዲ ተባዕታይ ኣካላዊ ድፍኢት ጾታዊ ስምዒት ቀጻሊ ስለ ዝስምዖ ቀዳማይ ቋንቋ ፍቕሩ ኣካላዊ ምትንኻፍ ይመስሎም። ኣብ ካልእ እዋናት ኣካላዊ ምትንኻፋት ከተስተማቕሮም እንተዘይክኢሉ ኣብታ ህሞት ኣካላዊ ምትንኻፍ ቋንቋ ፍቕሩ ኣይትኸውንን። ጾታዊ ድሌት እምበኣር ካብ ስምዒታዊ ባህጊ ዝተፈለየ ምዃኑ ምግንዛብ ኣገዳሲ እዩ። ጾታዊ ርክብ ኣገዳሲ ኣይኮነን ማለት ኣይኮነን፣ ኣዝዩ ኣገዳሲ እምበር። ግዳ ንሱ በይኑ ንስምዒታዊ ባህግታት ወዲ ተባዕታይ ክምልስን ፍቕሪ ከም ዝስምዖ ክገብርን ኣይክእልን እዩ። በዓልቲ ቤት ቀዳማይ ቋንቋ ፍቕሪ በዓል ቤታ ክትዛረብ እንተ ደኣ ክኢላ፣ ስምዒታዊ ቆፎ ፍቕሩ ክትመልእ ትኽእል። ንሱ እውን ብቋንቋ ፍቕሪ በዓልቲ ቤቱ ክዛረብ እንተኽኢሉ፣ ስምዒታዊ ቆፎ ፍቕራ ትመልእን ሕጉስ ሓዳር ይመርሑን። ዝበዝሑ ኣብ ሓዳር ኣብ ጾታዊ ርክብ ዝፍጠሩ ጸገማት ኣብ ቴክኒካዊ መስርሕ ስጋዊ ርክብ ዘይኮኑስ ኣብ ስምዒታዊ ወገኑ እዮም ዘጋጥሙ። ድሕሪ ብዙሕ ምዝርራብ ምስ ቦብ ባዕሉ ከምዚ ይብል። ግርም ኣለኻ ዶክተር፣ ቋንቋ ፍቕረይ ቃለ ምስክርነት እዩ። በዓልቲ ቤተይ ሕማቕ ቃላት ክትዛረበኒ፣ ከተስተናዕቐኒ፣ ዘረባታት ክትውርውረለይ እንከላ፣ ጾታዊ ስምዒታተይ ካብኣ ይርሕቕን ኣብ ኣእምሮይ ካልእ ጓል እቐርጽን። በንጻሩ ኣነ ማዕረ ክንደይ ጽቡቕ ምዃነይን ኩሉ ስርሓተይ ክትንእደለይ እንከላ ግን ተፈጥሮኣዊ ጾታዊ ስምዒተይ ይነቅሕን ይበራበርን። ምስኣ ጾታዊ ርክብ ፈጽም ኣይመጻንን እዩ። ኣብ ዝገበርናዮ ዝርርብ ቦብ ብትኽክል ቀዳማይ ቋንቋ ፍቕሩ ኣሊሹ ክርከብ ክኢሉ እዩ። ንስኻኸ ቋንቋ ፍቕርኻ እንታይ እዩ? ብመጻምድትኻ ከም ዝተፈቐርካ ኮይኑ ዝስምዓካ ብኸመይን መዓስን እዩ? ካብ ኩሉ ነገራት ኣብሊጽካ እትደልዮ ነገር እንታይ ኣሎ? መልሲ ናይዞም ሕቶታት ቀልጢፉ ናብ ኣእምሮና ክመጽእ እንተዘይክኢሉ፣ እስኪ ካብቶም እንበሃሎም ኣሉታዊ ቋንቋታት ፍቕሪ ኣድሂብና ንስራሕን ንሕሰብን። ንኣብነት፣ መጻምድትና ክገብሮ ዘይከኣለ ዘሕርቐና፣ መጻምድትና ብዝበሎ ሕማቕ ከም ዝስምዓና ዝገብር ነገራት ንዘክር። እንታይ ምስ ተባሃሃልና ኢና ዝያዳ ንነድድን ንሓርቕን ንሕሰብ? እስከ ንኣብነት፣ እቲ ዝበርትዐ ቁጥዐኻ ፈራዲ ዝኾነ ቃላት ኣፍቃሪትካ እንድሕር ዘሕርቐካ ኮይኑ፣ ምናልባት ቋንቋ ፍቕርኻ ቃለ ምስክርነት ክኸውን ልዑል ተኽእሎ ኣለዎ። ምኽንያቱ ቋንቋ ፍቕርኻ በዓልቲ ቤትካ ብኣሉታ ትጥቀመሉ ኣላ። ኣንጻር ናትካ ድሌታትን ስምዒትን ትጥቀመሉ ኣላ ማለት እዩ። ኣብ ከምዚ ኣጋጣሚ እቲ ኩነታት ዝያዳ ካብ ሰብ ናብ ሰብ ንኣኻ ይሃስየካን ሕማቕ ይስምዓካን። ምኽንያቱ ኣብ ዘይግቡእ መዓልኡ ይውዕል ስለ ዘሎ። ኣብ ከምዚ ኩነታት መጻምድትኻ ምሳኻ ምዝራብ ጥራይ ኣይኮነትን ኣቋሪጻ ዘላ። እንታይ ደኣ ንቋንቋኻ ከም ካራ ተጠቒማ ልብኻ ትሕርር ኣላ ማለት እዩ። ሜሪ ካብ ኦንታርዮ ዝበለትኒ እዝክር። ዶክተር ቻፕማን፣ ንዓይ እንታይ ይሃስየኒ መስለካ? ሮቤል ኣብ ገዛ ንኽሕግዘኒ ኢሉ ፈጺሙ ኢዱ ወስ ዘይብል ምዃኑ። ኣነ ኩሉ ስራሕ ገዛ እናሰራሕኩ ንሱ ተኸዲሙ ቴሌቪዥን ይርኢ። ኣነ ስራሕ ገዛ ቀያይር፣ ንሱ ቻነል። ናይ ብሓቂ ዘፍቅረኒ እንተኾይኑ ከመይ ገይሩ እዚ ይገብር ኢለ ይጭነቕ። በዚ ሜሪ ዝገበረቶ ኣብ ልዕሊ በዓል ቤታ ዘለዋ ቅሬታ ብቀሊሉ ቋንቋ ፍቕራ ንምርካብ ኣንፈት ይህበና። ግብረ ሃዋርያን። መጻምድትኻ ህያባት ስለ ዘይበርከተልካ ሕማቕ ዝስምዓካ እንተኾይኑ፣ ቋንቋ ፍቕርኻ ምቕባል ህያባት እዩ። እቲ ዝኸፍአ ዝስምዓኪ ቃንዛ በዓል ቤትኪ ምሳኺ ኮፍ ኢሉ ቡን ዘይሰቲ ብምዃኑ እንተኾይኑ፣ ቋንቋ ፍቕርኺ ብሉጽ ግዜ እዩ። ስለዚ ብቀሊሉ ቋንቋ ፍቕርናን ቋንቋ ፍቕሪ መጻምድትናን ከነለሊ ንኽእል ኢና። ካልእ ቀንዲ ቋንቋ ፍቕርኻ እትረኽበሉ መንገዲ ንዝሓለፈ ህይወት ሓዳርካ ምፍታሽን ከምዚ ኢልካ ብምሕታትን ይከኣል። ካብ መጻምድተይ ብቐሊሉ ዝደልዮ ወይ ዝሓቶ ነገር እንታይ እዩ? ኣብ ህይወት ፍቕራዊ ዝምድናና እንደልዮ ዘበለ ምስ ቋንቋ ፍቕርና ዝተኣሳሰር እዩ። እዞም ካብ መጻምድትኻ እትሓቶም ነገራት ምናልባት ብመጻምድትኻ ከም ምጭቕጫቕ ተወሲዶም ዘኽስሱኻ ክኾኑ ይኽእሉ እዮም። ንስኻ ግና ንዝጎደለ ቆፎ ፍቕርኻ ንምምላእ ሃረር እትብሎ ጠለብ ንምምላእ እትገብሮ ሕቶታት እምበር ንምጭቕጫቕ ዝዓለመ ድሌታት የብልካን። ኤልሳ ኣብ ማርቪሊ ኢንዲያና እትቕመጥ በዚ ኣቐዲመ ዝበልክዎ መንገዲ ቋንቋ ፍቕራ ክትእልሽ ዝፈተነትን ዝረኸበትን ወይዘሮ እያ። ኣብ ምዝዛም ናይ ሓደ ሰሚናር ቅድሚ 10 ዓመት ዝነበረ ህይወት ሓዳረይ ተመሊሰ ንነብሰይ ካብ ፔተር እንታይ እየ ዝደሊ ነይረ ኢለ ምስ ሓተትኩ፣ ቋንቋ ፍቕረይ ቀልጢፈ ከለሊ ክኢሉኒ እዩ። ቀጻሊ ምሳይ ግዜ ዘይምሕላፉ እየ ግዜ ክህልወኒ ዝሓቶ ነይረ። ሎሚ ኮይኑ ይዝከረኒ። ንኺድ ብሓንሳብ ንፋስ ንውሰድ። ኣብ ቀዳመ ሰንበት ካብ ከተማ ውፅእ ኢልና ንዛወር። ቴሌቪዥን ን1 ሰዓት ዝኸውን ኣጥፊእና፣ ኣነ ንስኻን ጥራይ በይንና ንዕልል። ደገ ወፂና ብሓንሳብ ኣብ ቤት ምግቢ ንደረር እናበልኩ ቀጻሊ ክሓቶ ይዝክር። ነዞም ኩሎም ጠለባተይ ብሓደ እዝኑ ሰሚዑ በቲ ካልእ ከውፅኦም እንከሎ ድማ ዘግለለንን ዘየፍቅረንን ኮይኑ ይስምዓኒ ነይሩ። ነብሰይ እምብዛ ጸልኣ ነይረ። እቲ ዘገርም ፔተር ቀጻሊ ህያባት ሒዙለይ ይመጽእ ምንባሩ እዩ። ህያባት ግና ንዓይ ዋላ ሓንቲ ነበሩን። ንምንታይ ፈጺመ ግዲ እህቦም ኣይነበርኩን? ሎሚ ኮይነ ክሓስቦ እንከለኹ ቋንቋ ፍቕረይ ስለ ዘይኮነ ጥራይ እዩ። ኣብ ግዜ ሰሚናርካ ንኣይን ንፔተርን ብርሃን ኣእምሮና ተኸፊቱስ፣ ንዕረፍቲ ምስ ወፃና ፔተር ነቲ ቀጻሊ ዝምልሰለይ ዝነበረ ልቢ ዝሰብር መልስታት ከም ዝተጣዕሰ ነጊሩ ይቕሬታ ሓቲቱኒ። መጻኢ ዝተፈለየ ህይወት ከም ዝህልወና ተመባጺዑለይ። ካብታ ህሞት እቲኣ ጀሚሩ ድማ ካልኣይ እብረ ሰሚናር ኣብ ሕቑፉ ኣሕሊፈዮ። ካልእ ቋንቋ ፍቕርኻ ንምርካብ ክሕግዝ ዝኽእል ኣገባብ ከዓ ንመጻምድትኻ ፍቕርኻ ንምግላጽ እትጥቀመሉ መንገዲ እንታይ ምዃኑ ምርኣይ እዩ። እቲ ንመጻምድትኻ ከሐጉሳ ይኽእል ኢልካ እትገብሮ ነገር እቲ ንኣኻ ክወሃበካ እትደልዮ ነገር ምዃኑ ምዝካር ከገድሰካ እዩ። ሰብ እቲ ንዕኡ ዘሐጉሶ ነገር ንኻልእ ሰብ የሐጉሶ ኢሉ እዩ ዝሓስብ። ንመጻምድትኻ ቀጻሊ ክዳውንቲ ኣብ እትሓጽበሉ፣ ገዛ ኣብ ምጽርራይ፣ ክዳውንቲ ቆልዑ ኣብ ምሕጻብን ትምህርቲ ምርድኦምን ሓፈሻዊ ኣብ እትገብሮም ንጥፈታት እተሓጋገዛ እንተ ደኣ ኮንካ፣ ቋንቋ ፍቕርኻ ግብረ ሃዋርያን ክኸውን ይኽእል እዩ። ቃለ ምስክርነት ቋንቋ ፍቕርኻ እንተ ደኣ ኮይኑ፣ ነብስኻ ንመጻምድትኻ ቀጻሊ ንኽትንእዳ፣ ንእትገብሮም ነገራት ከተድንቐላን እንተ ደኣ ረኺብካያ እዩ። ስለዚ እምበኣር ንመጻምድትኻ ፍቕርኻ እትገልጸሉ ኣገባብ ቋንቋ ፍቕርኻ ክኸውን ይኽእል እዩ። ክዝክሮ ዝግባኣካ ነገር ግን እዚ ቀንዲ ምልክት ንምልላይ ቋንቋ ፍቕሪ ዘይክኸውን ይኽእል እዩ። ንኣብነት ኣቦኻ ንኣዴኻ ከም መርኣያ መግለጺ ፍቕሪ ዝተፈላለየ ህያባት ይህባ እንተ ደኣ ነይሩ እሞ ንስኻ ንበዓልቲ ቤትካ ፍቕሪ ንምግላጽ ህያባት ተበርክተላ እንተ ደኣ ሃሊኻ ፍቕርኻ ዘይኮንካ ትገልጽ ዘለኻ ኣቦኻ ዝገብሮ ዝነበረ ኢኻ ትደግም ዘለኻ። ካብ ዘሎና ግዜ ቋንቋ ፍቕርና ንምልላይ ከነስተውዕሎ እንተኽኢልና ኣብ ሓዳርና ንፋስ ንኸይኣቱ ክንከላኸል ንኽእል ኢና። ኮፍ ኣብ ዝበልናሉ ኣጋጣሚ ቋንቋ ፍቕርና ክኾኑ ይኽእሉ እዮም ኢልና ዝሓሰብናዮም ነገራት ኣብ ወረቐት ከነስፍር ንፈትን። ካብዞም ኣብ ወረቐት ዘስፈርናዮም ዝርዝራት ንኣርባዕተ ካብኣቶም ብቐዳምነት ሰሪዕና ከነጽንዖም ንፈትን። እዞም ኣቐዲሞም ዝረኣናዮም እምበኣር ሰለስተ መንገድታት ቋንቋ ፍቕርና ንምልላይ ዝሕግዙ ኣገባባት ርኢና ኣለና። ብጽብብ ዝበለ መንገዲ ክንሪኦም እንከለና ድማ እዞም ዝስዕቡ እዮም። ሓደ፣ መጻምድትና ካብ ዝገብሮም ንኣና ኣጸቢቖም ዝጎድኡና ነገራት ኣየኖት እዮም? ወይ ድማ መጻምድትኻ ክትገብሮም ብዘይምኽኣሎም ንኣና ብኸቢድ ዝሃስዩና ነገራት ነለሊ። እዚ ብምግባር እቶም ኣንጻር እዞም መጻምድትና ዝትግበርዎም ዘለዉ ነገራት ቋንቋ ፍቕርና ክኾኑ ልዑል ተኽእሎ ኣለዎም። ክልተ፣ ብቐጻሊ ካብ መጻምድትና እንጠልቦ ዘይረኸብናዮ ነገር እንታይ እዩ? እዚ ቀጻሊ ብመጻምድትና ክትግበረልና እንሓቶ ዘለና ነገር ንኣና ጽቡቕ ስምዒት ዝህበናን ዝለዓለ መግለጺ ፍቕርን ከይኮነ ኣይተርፍን እዩ። ስለዚ እቲ ካብ መጻምድትና ክትግበረልና እንጽበዮ ዘለና ነገር ምስ ዝትግበር ኢልና እሞ ንሕሰብ፣ ልብና ብፍቕሪ ክመልእ እዩ። ሰለስተ፣ ንመጻምድትና ብኸመይ ኣገባብ ከም እተፍቅሮም ክንገልጸሎም ምጽናዕ ሓደ ካብ መሰረታዊ ቋንቋ ፍቕርና ንምርካብ ክሕግዙ ካብ ዝኽእሉ መንገድታት ሓደ እዩ። ኣገባብ ኣገላልጻ ፍቕርና ሓደ ምልክት ንኣና ክግበረልና ካብ እንደልዮም ነገራት እዩ። ናባና ክፍጸም ዘይንደልዮ ነገር ኣብ እንፈትዎ ወይ እነፍቅሮ ሰብ ክፍጸም ኣይንደልን ኢና። እቲ ኣባና ክህሉ እንደልዮ ጽቡቕ ነገር ኢና ንእነፍቅሮ ሰብ እንገብረሉ። በዞም ሰለስተ ኣገባባት እምበኣር ቋንቋ ፍቕርና ከነለሊ ከም እንኽእል ክሕብር እንከለኹ ደስ ይብለኒ። ምናልባት ክልተ ቋንቋታት ከም እንኽእል ኮይኑ ክስማዓና እንተጀሚሩ ጸገም ዘለዎ ኣይኮነን። ናይ ክልተ ቋንቋ ተዛረብቲ ኢና ማለት እዩ። መጻምድትና ድማ ካብ ክልቲኡ ሓዲኡ ብምምራጽ ምሳና ብፍቕሪ ክዘራረብ ኣየጸግሞን። ክልተ ቋንቋ ዝኽእል ሰብ ክልተ ሰብ ክኸውን ጸገም የብሉን። ቋንቋ ፍቕሮም ንምልላይ ክሽገሩ ዝኽእሉ ክልተ ዓይነት ሰባት ኣለዉ። ተስፋ እገብር ሓደ ካብኣቶም ከይትኸውን። እቲ ቀዳማይ ንንውሕ ዝበለ እዋን ስምዒታዊ ቆፎ ፍቕሩ ብፍቕሪ መሊኡ ዝጸንሐ ዓይነት ሰብ እዩ። መጻምድትኻ ብዝተፈላለየ ኣገባብ ፍቕራ ትገልጸልካ እሞ ኩላቶም ፍቕሪ ከም ዝስምዓካ ዝገብሩ ኣገባባት ይኾኑኻ። እንተኾነ ግና ንስኻ ኣየናይ ካብኣቶም ዝያዳ ባህታ ከም ዝህበካ ንምውሳን ትሽገር። በዚ ኣገባብ ቋንቋ ፍቕርኻ ንኸተለሊ ትሽገር። እቲ ካልኣይ ዓይነት ሰብ ድማ ንንውሕ ዝበለ እዋን ስምዒታዊ ቆፎ ፍቕሩ ጥርሓ ዝጸንሐ ሰብ እዩ። እንታይ ዓይነት ክንክን ኣብ ልዕሊኡ እንተተፈጺሙ እዩ ዝተፈቐረ ኮይኑ ከም ዝስምዖ ዝገብር ዘበለ ክርስዖ እንከሎ እዩ። ካብዞም ክልተ ሰባት እንተ ደኣ ኮይንካ እምበኣር ንድሕሪት ብምምላስ ኣብቲ መጀመርታ እዋን ናይ ፍቕሪ ግዜያት ካብ መጻምድትኻ እትረኽቦ ኣዝዩ ባህታ ዝፈጥረልካ ዝነበረ ነገር ምዝካር ከገድስ እዩ። ነዚ እዋን እዚ ብልክዕ ክዝክሮ እንተ ደኣ ክኢልካ ቀዳማይ ቋንቋ ፍቕርኻ እንታይ ምዃኑ ኣመት ክህብ ይኽእል እዩ። ኣንቲ ነዚ መደብ እዚ ትከታተሊ ዘለኺ ሓፍትና እውን ማዕዳና ንሱ እዩ። ከምዚኦም ዓይነት ሰባት እንተ ደኣ ኮንኩም ካልኣይ ኣገባብ እለሻ ቋንቋ ፍቕሪ ዝኸውን ይኽእል እዩ። ንስኺ ከምዚ ክትብል ሕተት እያ። "እቲ ኣነ ዝደልዮ መጻምድቲ ከመይ ዝበሰለ እዩ?" ኢልኪ ብስእሊ ኣእምሮ ክቕረጽ እዮም። "ኣብ ሓዳር ዝሰማማዓኒ በዓል ቤት ከመይ ዝበለ እዩ? ወይ እንታይ ከማልእ ኣለዎ?" ኢልኪ ንነብስኻ ሕተቲ። ምናልባት ኣብቶም መልስታት ቋንቋ ፍቕርኺ ከተለሊ ክትክእሊ ኢኺ። ኩላትና እስከ ንፈትን። ዝኸበርኩምን ዝኸበርክንን ተኸታተልቲ መደባትና፣ ስነ ልቦናዊትን ፍልስፍናዊትን መጽሓፍና ቋንቋ ፍቕሪ መበል 21 ክፋል ኣብዚ ክንዛዝም ኢና። ምርኻብና ኣብ መበል 22 ክፋል እዩ ክኸውን። ክሳብ ሽዑ ዘለኩም ርእይቶ፣ ሃናጺ ሓሳባት ኣብ ኮመንት ኣስፍሩልና፣ ወላ ቴንኪዩ ኢልኩም ጽሓፉልና። በሉ ክሳብ ዝመጽእ ሰሙን ንረኸብ። ድሓን ቀንዩ።